ዖዚ ሰላምታና ተቐበሉ ናይ ዘ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍኖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ይትረስዑ። ቅድሚ ሰሙናት መንግስቲ ኢትዮጵያ ንሓይልታት ህጹጽ ሓገዝ ሱዳን ዝድግፍ ቅጽረኛ ወታደራዊ ብምጽላልን መጥቃዕቲ ክካየደለይ እዩ ዝብል ክሲ ዘቕረበ ዝነበረ መንግስቲ ጀነራል ዓብዱልፈታሕ ኣልቡርሃን፣ ሕጂ ድማ ካብ ካሊእ ኣንፈት መጥቃዕቲ ተኻይዱለይ ኣሎ ኢሉ ኣብ ሻቕሎት እየ ክብል ኣፍሊጡ። ኣብ ሱዳን ኣብ መንጎ ክልተ ጀነራላት ኣብ ዝካየድ ዘሎ ናይ ሕድሕድ ውግእ፣ እቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት እታ ሃገር ምስቲ ብጀነራል መሓመድ ሓምዳን ዳጋሎን ዝምራሕ ሓይልታት ህጹጽ ሓገዝን ውግእ ካብ ዝኣቱ 3 ዓመት ይቖጽር ኣሎ። ጀነራል ኣልቡርሃን ሰራዊቱ ዳጋሎን ሓደ እዋን ካብ ኣንፈት ሊብያ፣ ካሊእ ግዜ ድማ ካብ ኣንፈት ኢትዮጵያ ስግኣት ፈጢሩለይ ክብል ክሲ ከቕርብ ጸኒሑ እዩ። ክሳብ ሕጂ ብደረጃ ስግኣት ካብ ዝተገለጸሉ ነገራት ካብ ግዝኣት ኢትዮጵያ ብምብጋስ ዝተፈጸመ መጥቃዕቲ የለን። ይኹን እምበር ሰራዊት ጀነራል ኣልቡርሃን ስግኣት ኣለኒ ክብል ዝጸንሐ ኮይኑ፣ ትማሊ ግና እቲ ስግኣት ካብቲ ዝበሃል ዝነበረ ኣንፈት ኢትዮጵያ ዘይኮነስ ኣብ መንጎ ሱዳንን ደቡብ ሱዳንን ኣብ ዝዋደብ ዶብ ካብ ደቡብ ሱዳን ብምብጋስ ሓይልታት ህጹጽ ሓገዝ ጀነራል ዳጋሎን ብምሕጻር ስም SPLM ተባሂሉ ዝጽዋዕ ናይ ህዝብታት ሰሜን ሱዳንን ምንቅስቓስ ብሓባር መጥቃዕቲ ከም ዝኸፈትሉ ኣፍሊጡ። በዚ ድማ እዚ ካብ ደቡብ ሱዳን ብምብጋስ መጥቃዕቲ ከፊቱ ዝተባህለ ሓበራዊ ሰራዊት ናይዞም ክልተ ሓይልታት ኣብ ምብራቓዊ ኣንፈት ሱዳንን ምስ ኢትዮጵያ ኣብ ዘዋደባ ክልል ብሉ ናይል ውግእን ከም ዝገበረ ነቲ ሱዳን መንግስቲ ከም ምንጪ ብምጥቃስ ጋዜጣ ሱዳን ትሪቡን ጸብጺቡ። ኣብቲ ናይ ሕድሕድ ውግእ ሱዳን፣ ግብጺ ብግልጺ ንጀነራል ዓብዱልፈታሕ ኣልቡርሃን ትድግፍ፣ ኤርትራ ብተመሳሳሊ ሓገዘይ ንጀነራል ኣልቡርሃን እዩ ካብ ምባል ሓሊፋ ንሰራዊት እታ ሃገር ዝድግፉ ሚሊሻታት ካብ ምልማል ጀሚራ። ንመጥቃዕቲ ድሮናት ተቓሊዐ እየ ብምባል ንጀትን ሱዳንን ኣብ ግዝኣት ከም ዘዕቆበን ናይ ቀደም ጸብጻባት የመልክቱ። ካብ ጎረባብቲ ሃገራት ሱዳን ክሳብ ሕጂ ኣብዚ ናይ ሕድሕድ ውግእ ከምዚ ዝበለ ሓደ ወገን ዝድግፍ ኩነታት ዘይተራእየለን ኣብ ኢትዮጵያ ደቡብ ሱዳንን እዮም። መንግስቲ ደቡብ ሱዳን ድኹም ምዃኑ ግና እቲ SPLM ዝተባህለ ዕጡቕ ሓይሊ ምስ ሰራዊት ጀነራል መሓመድ ሓምዳን ዳጋሎ ብሓባር ብምዃን ገለ ግዝኣታት ደቡብ ሱዳን ንኽጥቀምን ይገብሮ ከም ዘሎ ይንገር። መንግስቲ ሱዳን እቲ መጥቃዕቲ ካብ ግዝኣታት ደቡብ ሱዳን ብምብጋስ ከም ዝተፈጸመ ካብ ምግላጽ ሓሊፉ ኣብ ልዕሊ ደቡብ ሱዳን ክሲ ዘቕረብሉ ኩነታት ኣይተራእየን። ብመሰረት ናይ ሎሚ ጸብጻብ ሱዳን ትሪቡን፣ ሱዳንን ኢትዮጵያን ኣብ ዝዋደበሉ ክልል ብሉ ናይል ሱዳንን እቶም ክልተ ሓይልታት ከቢድ ውግእ የካይዱ ኣለዉ። ሰራዊት ጀነራል ዓብዱልፈታሕ ኣልቡርሃንን ቅድሚ መዓልታት ኣብዚ ክልል መጽናዕትታት መጥቃዕቲ ኣየርን የካይድ ከም ዝጸንሐ ይፍለጥ። ብዛዕባ እቲ ጀነራል ዓብዱልፈታሕ ኣልቡርሃንን ዘቕረቦ ክስታት ክሳብ ሕጂ ካብ ወገን መንግስቲ ኢትዮጵያ ዝተዋህበ መልሲ የለን። ኢትዮጵያ ኣዕናዊ ዝኾነን ሓያልን ዝኾነ ሩስያ ዝሰራሓቶ ኦሬን E ዝተሰየመ ድሮን ከም ዝተዓጠቐት ተገሊጹ። ኣብ ወታደራዊ ጉዳያት ዘተኮረ ዲፈንስ ፖስት ነዚ ጉዳይ ብዝምልከት ኣብ ዘውጽኦ ጸብጻብ፣ ኢትዮጵያ ሩስያ ዝሰራሓቶ ኦሬን E ዝተሰየመ ግዙፍ ድሮን ከም ዝተዓጠቐት ንምፍላጥ ዝተኻእለ ኣየር ሓይሊ ኢትዮጵያ 90 ዓመቱ ኣብ ዝኽበረሉ ኤግዚቢሽን እዩ ኢሉ። እዚ ድሮን ኣብቲ ኤግዚቢሽን ተራእዩ ከሎ ምስቲ ናይ መሬት መቆጻጸሪ ጣብዩን ደገፍ ዝህቡ መሳርሒታት ብምዃኑ ነቲ ድሮን ከም ዝገዘአቶን ዘርኢ እዩ ኢሉ። እዚ ድሮን ኣብ ማእከላይ ርሕቐት ዝነፍር፣ ነዊሕ ሰዓታት ኣብ ኣየር ክጸንሕ ዝኽእልን ከምኡውን ክሮሽታዳይትን ዝተባህለ ናይ ሩስያ ትካልን ዝሰራሐ ኮይኑ ንመጀመርያ ግዜ በረርኡ ኣብ 2016 ከም ዘካየደ ይፍለጥ። ካብኡ ንደሓር ሩስያ ኣብ ሶርያን ዩክሬንን ኣብ እተካይዶ ወታደራዊ ወፍርታት ተሳቲፉ ከሎ ኦሬን ንወጻኢ ዕዳጋ ቀሪቡ ኣብ ኢድ ወጻኢ ኣየር ሓይሊ ክኣቱ ከሎ እዚ ኣብ ኢትዮጵያ ቀዳማይ ግዜ እዩ ተባሂሉ። ኦሬን ኦፕቲካልን ኢንፍራሬድን ሴንሰራት ዘለዎ ንሰላምን ንክትትልን ስራሕቲ ዓብዪ ጥቕሚ ከም ዝህብ ተገሊጹ። ኣብ ኲናት ዩክሬን ሩስያውያን ንምስላልን ንምጥቃዕን ተጠቒሞምሉ እዮም። ክሳብ 7500 ኪሎ ሜትር ልዕለት ዘለዎ ኮይኑ ን24 ሰዓታት ኣብ ኣየር ብምጽናሕ ዝተዋህቦ ተልእኾ ናይ ምፍጻም ብቕዓት ዘለዎ ሓያል ድሮን ከም ዝኾነ መከላኸልቲ ተንተንቲ ይስማዕምዕሉ። ነዚ ጉዳይ ብዝምልከት ኢትዮጵያ ተዓጢቓ ትኹን ኣይትኹን ካብ ወገን ኢትዮጵያ ዝተዋህበ መረጋገጺ ግና የለን። ህወሓት ብተኸታታሊ ኣብ ዘውፅኦ መግለፂ ቀፂሉ ኣሎ። እቲ ውድብ ኣብዚ ሓድሽ መግለፂኡ ኣብ ልዕሊ ተመዛበልቲ ምዕራብ ትግራይ ስልታዊ ህልቂት ዘርኢ ወይ ጀኖሳይድ ይፍፀም ኣሎ ክብል ወቒሱ። ከም ህዝቢ እናጠፍአ ንክኸይድ ዝተገበረ ብጥሜትን ሕማምን ኣብ መዓልቲ እናሞተ ንክቕፅልን ዝስራሐሉ ዘሎ ተመዛበልቲ እዩ ዘለና ኢሉ። ሰብኣዊ ሓገዝ ኣዝዩ ምጉዳሉ ጥራይ ዘይኮነስ ፌደራል መንግስቲ ኣብ ልዕሊ ኣገልግሎታት ዝገብሮ ማዕቐብን ነቲ ፀገም ካብ ዝገብሮ ንላዕሊ ከም ዘጋደዶ ገሊፁ። በዚ ኩነታት ብምቕፃል ማለት እናጠፋእኻ ምቕፃል ምፍቃድ እዩ ዝብል እቲ መግለፂ ሕጂ እውን ቀዳማይ ሕቶ ህዝቢ ትግራይን ህወሓትን እቲ ፀገም ብሰላማዊ መንገዲ ንክፍታሕን ተመዛበልቲ ብህፁፅ ንክምለሱን እቲ ስምምዕ ንክትግበርን እዩ ይብል። እንተኾነ ግና መንግስቲ 4 ኪሎ ኣብ ትሕቲ ግዝኣት ዘዋፈሮም ወረርቲ ሓይልታትን ነዚ እናጠሓሱ ይቕፅሉ ኣለዉ ክብል ወቒሱ። እዚ ኣብ ዝኾነሉ ኣብ ትግራይ ዝርከቡ መራኸቢ ብዙሃን ርእሶም TDF ኢሎም ዝፀውዕዎን ኣብ ዓፋር ብድጋሚ ብልፅግና ዝንቀሳቐሱ ካብ TDF ዝወፁ ዕጡቓት ሓይልታትን ቃል ኣቐባሊ ዝነበረ ተመስገን ዳዊት ንጥፈታትና ተጨውዩ ክብል ከም ዝገለፀ ፀብፂቦም። ብዛዕባ ዘይሕጋውያን ስደተኛታት ምእሳርን ምብራርን ብዝተኣሳሰረ ኣብ ሚኒያፖሊስ ከቢድ ተቃውሞታት ዘጋጠመ ፕሬዚዳንት ኣሜሪካ ዶናልድ ትራምፕ ናይ ኣይስ ወኪላት ወይ ናይ ፌደራል ሓይልታት ካብ ሚኒስቶ ኣይውፅእን እየ፣ ኣብ ርእሲኡ ሓይለይ ከደልድል እየ ኢሉ ካብ ዝዛረብ ሰዓታት ድሕሪኡ ሙሉእ ብሙሉእ ነቲ ፌደራላዊ ሓይልታት ካብ ሚኒስቶ ንምውፃእ ከም ዝተስማዕምዑ ተፈሊጡ። ኣብ ሚኒያፖሊስ ብፌደራል ጸጥታ ሓይልታትን ብዝተፈጸመ ቅትለት ምኽንያት ካብ ዝተፈጠረ ከቢድ ወጥሪ ድሕሪኡ ፕሬዚዳንት እቲ ጽኑዕ መርገጺ ዘይረኣየሉ ብዘይተፈለጠ ምኽንያት ካብ ሓጺር ዝርርብ ድሕሪኡ ለውጢ መርገጺ ከረን ሓይልታት እውን ሙሉእ ብሙሉእ ካብ ጽባሕ ጀሚሮም ሚኒስታ ለይቖም ክወፁ ትእዛዝ ከም ዝሃበ ተፈሊጡ። ፕሬዚዳንት ኣብ ናይ ትሩዝ ሶሻል ተባሂሉ ኣብ ዝፍለጥ ማሕበራዊ ሚድያ ከም ዝበልዎ ምስ ገዛእ ሚኒስታ ኣብ ጉዳይ ሚኒስታ ንምስራሕ ሕቶ ኣቕሪብለይ ተዘራሪብና ኢሉ። እቲ ናይ ምርዳእ መንፈስ ተመሳሳሊ ይመስል ዝበሉ ትራምፕ ናይ ዋይት ሃውስ ናይ ደቡብ ጉዳያትን ሓላፊ ቶም ሆማን ኣብ ቀረባ ምስቲ ገዛኢ ከም ዝዘራረቡ ኣመልኪቶም። ናይ ዋይት ሃውስ ፕሬስ ሰክሬታሪ ካሮላይን ሌቨት ብወገኑ ቶም ሆማን ካብ ሚኒስቶ ናይ ኢሚግሬሽን ጉምሩክ ኦፕሬሽንን ኣብቲ ቦታ ተረኺቡ ናይ ምምራሕ ሓላፍነት ከም ዝተዋህቦ ኣረጋጊጹ። ትራምፕ ኣብ መልእኽቶም ንሕና እንደልዮ ኣብቲ ከባቢ ኢዶም ዘሎ ማንም ገበነኛ እዩ፣ እቲ ገዛኢ ነዚ ብኽብሪ ተረዲእዎ እዩ ኢለ ይኣምን ኢሎም። ከንቲባ ሚኒያፖሊስ ጃኮብ ፍሬይ ምስ ፕሬዚዳንት ዶናልድ ትራምፕ ብስልኪ ድሕሪ ምዝራቡ ኣብታ ከተማ ይካየድ ዝነበረ ከቢድ ህውከት ዘሰዓበን ሓደ ሰብ ህይወት ክጠፍእ ምኽንያት ዝኾነ ናይ ፌደራል ኦፕሬሽን ሙሉእ ብሙሉእ ከም ዝውዳእን ወኪላት እውን ካብ ጽባሕ ጀሚሮም ሙሉእ ብሙሉእ ሚኒስታ ለይቖም ክወፁን ከም ዝጅምሩን ኣፍሊጡ። እቶም ዝተረፉ ሙሉእ ብሙሉእ ክሳብ ዝወፁ እቲ ከንቲባ ጸቕጡ ከም ዝቕጽልን ኣረጋጊጹ። ከንቲባ ጃኮብ ፍሬይ ናይ ሚኒያፖሊስ ፖሊስ ብግልጺ ከም ዘቐመጦ ኣብቲ ከተማ ኣብ ዝግበር ምርመራን ገበንን ምስ ፌደራል ግዝኣታት ኣካላት ጸጥታን ከም ዝተሓባበረ ኣረጋጊጹ። እንተኾነ ግና ኣብ ጎረባብትና ዝፍጸም ዘይሕጋዊ ማእሰርቲ ምውኻብን ናይ ፌደራል ሕጊ ስደትን ኣብ ምፍጻም መስርሕን ግና ኣይንተሓባበርን ኢሉ መርገጺኡ ብጽኑዕ ገሊጹ። ሓደገኛታት ገበነኛታትን ተሓተትቲ ክኾኑ ዘለዎም ብዝሰርሕዎ ገበን እምበር ካበየናይ ሃገር ምምፅኦም ክኸውን የብሉን ኢሉ እቲ ገዛኢ ተዛሪቡ። እቲ ከንቲባ ህዝባዊ ድሕነት ንምሕላውን ምስ ኩሎም መንግስታዊ ኣካላት ክሰርሕ ከም ዝቕጽል ቃል ኣትዩ። ብዛዕባ ቀጻሊ ስጉምታት ንምይይጥ ጽባሕን ምስ ናይ ዋይት ሃውስ ደቡብ ጉዳያትን ሓላፊ ቶም ሆማን ከም ዘዘራረቦ ቆጸሮ ከም ዝተተሓዘን ኣፍሊጡ። ናይ ትራምፕ ምምሕዳር ናይ ኢሚግሬሽን ዘመተ መራሒ ዝነበረ ተንቀሳቐሲ ኣዛዚ ብዝብል ማዕረግ ይንቀሳቐስ ዝነበረ ግሪጎሪ ቦቬሪ ካብቲ ዝለዓለ ሓላፍነት ተላዒሉ ናብቲ ቀደም ዝሰርሖ ዝነበረ ስራሕ ክምለስ ፕሬዚዳንት ትራምፕ ትእዛዝ ከም ዝሃቡ ተገሊጹ። እዚ ድንገታዊ ናይ ቦቬኒ ናይ ደረጃ ምጉዳል ስጉምቲ ዝመጸ ዝሓለፈ ቀዳም ኣብ ትሕቲ መሪሕነት ቦቬኒ ብዝነብሩ ናይ ደቡብ ጸጥታ ሓይልታትን ወኪላትን ወዲ 37 ዓመት ኣሌክስ ፕሬት ብምቕታል እዩ። ሜሮቭ ኣብቲ ጸብጻቡ ከም ዝገለጾ እዚ ስጉምቲ ናይ ትራምፕ ምምሕዳር ኣብ ከተማታት ዲሞክራቲክ ዝገብሮ ዝነበረ ኣዝዩ ጽኑዕ ኣካታዕን ስትራቴጂካውን ዳግማይ ይፍተሽ ከም ዘሎን ትራምፕ ንህዝባዊ ተቃውሞታት ንዝተገበረሉ ጸቕጥን ኢዱ ከም ዝሃበን ብግልጺ ዘርኢ እዩ ኢሉ። ኣብ ሰሜን ኣሜሪካ መዓትን እናበሉ ብዙሓት ዝጽውዕዎ ዘለዉ ኣብዚ ዘመን እዚ ተራእዩ ኣይፈልጥን ዝተባህለ ከቢድ በረድን ዛሕልን ኣብ ኣሜሪካ ንቁጽሪ ምዉታት ብዝለዓለ ደረጃ ይውስኽ ገይርዎ ኣሎ። ካብ ሚልዮናት ዝቑጸሩ ኣሜሪካውያን ኣብ ጸልማት ከም ዝተዋሓጡ ተሰሚዑ። ኣብ ጎረባብቲ ሕቡራት መንግስታት ኣሜሪካ ዝኾነ ካናዳ እውን ካብ 1937 ንደሓር ተራእዩ ዘይፈልጥ ዝበሃል ከቢድ ዛሕልን ግዙፍ ክሙር በረድን ወሪዱ። እቲ ዝተፈለጠ እንግሊዛዊ ጋዜጣ ዘ ጋርዲያን ከም ጸብጸቦ ንኣሜሪካ ዝሃርም ዘሎ ከቢድ ናይ ክረምቲ ህቦብ ንፋስን ዘስዓቦ ከቢድ ጉድኣትን ብወግዑ ኣፍሊጡ። ከምዚ ጋዜጣ እቲ ቦቲ ሆብላብ ንፋስን ምኽንያት ዝተመዝገበ ቁጽሪ ምዉታት ሕጂ እውን ብዝለዓለ ደረጃ ኣብ ኣሜሪካ ይውስኽ ከሎ፣ መብዛሕትኦም ሰባት ዝሞቱ ብሓደጋ መኪናን ብሕማም ልብን ከምኡ እውን በረድ ክጸራረጉ ከለዉ ኣብ ገዝኦም መውዓዪ ብምስኣንን ኤሌክትሪክ ምጥፍኡን እዮም ሞይቶም ኢሉ። ብፍላይ ድማ ኣብ ኒውዮርክ ባፍሎ ተባሂሉ ኣብ ዝጽዋዕ ከባቢ ኣብ ግዝኣታት ሚድዌስተርን ሰባትን ኣብ መኻይኖም ከም ዝተቐመጡ ዛሕሊ ቀቲልዎም ተረኺቦም። ሰራሕተኛታት ህይወት ኣድሕን እውን መንገድታት ምዕጻውን ምኽንያት ናብ ግዳያት ክበጽሑ ከይከኣሉ ይተርፉ ኣለዉ። እቲ ጸብጻብ ከም ዝሕብሮ ድኽመት መሰረትን ልምዓትን ኣሜሪካውያን ብላዕለ ደረጃ ዕንቅፋት ኮይኑ ኣሎ። ብሓያል ንፋስን በረድን ምኽንያት መስመራት ኤሌክትሪክን ከም ዝተበታተኹ ገሊጹ። ካብ ቴክሳስ ክሳብ ሜን ኣብ ዘሎ መስመር ብሚልዮናት ዝቑጸሩ ዜጋታት ብዘይ መብራህትን መውዓይን ከም ዝተረፉ ኣመልኪቱ። ከምቲ ጋዜጣ ዝገለጾ ክሳብ እቲ ጸብጻብ ዝተዳለወን እዋን ብኣሽሓት ዝቑጸሩ በረራታት ሙሉእ ብሙሉእ ተሰሪዞም ከለዉ ኣየር መንገድታት እውን ስርሖም ኣቋሪጾም ኣለዉ። ባቡራት እውን ኣገልግሎት ክህቡ ኣይከኣልን። ብሚልዮናት ዝቑጸሩ ተጓዓዝቲ ተጓዓዝቲ ኣብ መደበር ባቡርን ኣብ መዕርፎ ነፈርትን ኣብ መሬት ብምድቃስ ነቲ ኩነታት የሕልፍዎ ከም ዘለዉ ተገሊጹ። ሳይንሳውያን ንጋርድያን ከም ዝገለጾ ድማ እዚ ከቢድ ህቦብላ ንፋስን ሓይሊ ካብ ለውጢ ክሊማ ዝመጸ ውጽኢት ምዃኑን ኣስሚሮምሉ። ውዑይ ውቅያኖሳዊ ካብ ሰሜን ዋልታ ዝመጸ ከቢድ ዝሑልን ኣየር ተጋጭዩ ቦምብ ሳይክሎን ተባሂሉ ዝተሰየመ ልዑል ናይ ኣየር ቅልውላው ከም ዘመዝገቡ ተባሂሉ። እቲ ኣብ ሰሜን ኣሜሪካ ዝቐጸለ ከቢድ በረድ ዝፈተነ ካሊእ ሃገር ካናዳ እያ። ካናዳ ካብ 1937 ንደሓር ተራእዩ ዘይፈልጥ ዝተባህለ ከቢድ መጠን በረድን ልዑል መጠን ቁርን ተመዝጊቡላ። ናይ ትራንስፖርት ምትዕንቓፋት ዘጋጠማ ካናዳ መብዛሕትኦም በረራታት ተሰሪዞም ኣለዉ። ናይ TTC ኣውቶቡሳትን ባቡራትን ልዑል ምድንጓይን ከም ዝተራእየ ተገሊጹ። ዝተዓጸወ ኣብያተ ትምህርቲ ኣብ ካናዳ እውን ብተመሳሳሊ ብዙሓት ኣብያተ ትምህርቲ ከም ዝተዓጸወ ሓበሬታታት የመልክቱ። እቲ ከቢድ ዛሕሊ ማዕበልን በረድን እንተሓለፈ እኳ፣ እቲ ሕጂ ዘሎ ዛሕሊ ምስ ንፋሱ ክሕሰብ ከሎ ክሳብ ማይናስ 25 ዲግሪ ሰልሽየስ ከም ዝበጽሐ ሓበሬታታት ኣርእዮም። ግዴታ እንተዘይኮይኑ መኪና ከይዝወር ይምከር። በረድን ኣዝዩ ከቢድ ምዃኑ ህዝቢ ንውሕስነቱ ክጥንቀቕ ተማዒዱ ኣሎ። ብፍላይ ድማ ሰራሕተኛታት ህጹጽ ረድኤት ኣብዚ ኩነታት ሕጂ ክበጽሑ ስለ ዘይክእሉ ልዑል ጥንቃቐ ክግበር ተማዒዱ ኣሎ። ኣሜሪካ ነቲ ዛሕሊ ንምምካት ሓደ ህጹጽ ግብረ ሓይሊ ኣቋቒማ ከላ፣ ብፍላይ ድማ ኣብ ዝተፈላለዩ ግዝኣታት ህጹጽ እዋን ኣዋጅ ኣውጺኣ ከም ዘላ ተፈሊጡ። ናይ ኣየር መንገድታት ኢትዮጵያ ሓዊሱ ዝተፈላለዩ ኣየር መንገድታት ናብ ኣሜሪካ ዝገብርዎ በረራታት ብግዝያውነት ኣቋሪጾም ኣለዉ። ክቡራት ተኸታተልትና፣ ሎሚ ዘዳለናዮ መረጽተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።